ሰላም ሰላም። ሰላም everybody. This is a continuation of Almaz's story. ኣነ ካብ ምህሮ ምስ ተፈደስኩ ናብ ገዛይ ትኽ ኢለ እየ ዝመጽእ። After my classes, I head straight home. ኣብ መንገዲ ምስ መሓዙተይ ምዕላል ብዙሕ ኣይፈቱን እየ። I usually travel alone because I prefer not to engage in conversation. ኣብ መንገዲ ምልጋስ ኣይፈቱን እየ። I do not want to be distracted. ግዜይ ብግቡእ ክጥቀመሉ እየ ዝደሊ። I aim to use my time efficiently. ግዜ ወርቂ እዩ። ምስ ሓለፈ ኣይምለስን እዩ። As time is precious and irreversible once lost. ገዛ ምስ ኣተኹ፣ upon arriving home፣ መጀመርታ ዕዮ ገዛ እየ ዝሰርሕ። My priority is to complete my homework. ዕዮ ገዛይ ከይወዳእኹ ዝኾነ ነገር ፈጺመ ኣይገብርን እየ። My priority is to complete my homework before engaging in any other activities. እዚ ድማ ንእሽቶ ከለኹ ዘጥረኽዎ ልምዲ እዩ። This habit has been ingrained in me from a young age. ጽቡቕ ልምዲ ክህልወካ ጸጋ እዩ። ጽቡቕ ልምዲ ክህልወካ ጸጋ እዩ። It is beneficial to cultivate good habits. በዚ ምኽንያት እዚ እዮም ኩሎም፣ there is wrong here. መምህራነይ። Okay. በዚ ምኽንያት እዚ እዮም ኩሎም መምህራነይ ዝፈትውኒ። Which is one of the reasons why my teachers appreciate me. ሓላፍነትካ ምፍላጥ ጽቡቕ እዩ። Understanding one's responsibilities is important. ኣነ ዕዮ ገዛ ምስ ወዳእኹ ነደይ መግቢ ምስራሕ እሕግዛ እየ። After finishing my homework, I consistently help my mom with household chores. ንኣብነት ሽጉርቲ እቐርፍ። For instance, I assist by peeling onions, ስጋ እመትር፣ cutting meat, chopping vegetables like ሓምሊ እቕርድድ፣ ኣቑሑት እሓጽብ፣ washing dishes, cleaning the house, ገዛ የጽሪ፣ ክዳውንቲ እሓጽብ፣ and doing the laundry. ኣነ ናይ ብሓቂ ሓላፍነታዊት ሰብ እየ። ኣነ ናይ ብሓቂ ሓላፍነታዊት ሰብ እየ። I consider myself a very responsible individual. ደሓር ስራሐይ ምስ ወዳእኹ፣ ደሓር ስራሐይ ምስ ወዳእኹ መጽሓፍ የንብብ። Once I am done helping my mom, I spend my time reading books. ምንባብ ኣዝየ ይፈቱ እየ፣ which is a passion of mine. ምንባብ ህይወተይ እዩ። ምንባብ ህይወተይ እዩ። Reading plays a central role in my life. ካልእ መሓዛ የብለይን። ካልእ መሓዛ የብለይን። And I cherish it as much as I cherish my family. ልዕሊ ኩሉ ድማ፣ ልዕሊ ኩሉ ድማ፣ ልዕሊ ኩሉ ድማ፣ above all፣ ኣቦይን ኣደይን ምኽባር እፈቱ እየ። I hold a deep respect for my parents. ሰብ ንነብሱ ጥራሕ ኣይኮነን ዝነብር። ሰብ ንነብሱ ጥራሕ ኣይኮነን ዝነብር። I believe we don't just live for ourselves, but should also care and support each other. And support each other. ኣነ ኣብ ምትሕግጋዝን ምትሕልላይን ኣበርቲዐ እኣምን እየ። This is a value I strongly uphold. Let me read it now, this time only Tigrinya, no English. ኣነ ካብ ምህሮ ምስ ተፈደስኩ ናብ ገዛይ ትኽ ኢለ እየ ዝመጽእ። ኣነ ካብ ምህሮ ምስ ተፈደስኩ ናብ ገዛይ ትኽ ኢለ እየ ዝመጽእ። ኣብ መገዲ ምስ መሓዙተይ ምዕላል ብዙሕ ኣይፈቱን እየ። ኣብ መገዲ ምልጋስ ኣይፈቱን እየ። ኣብ መገዲ ምልጋስ ኣይፈቱን እየ። ግዜይ ብግቡእ ክጥቀመሉ እየ ዝደሊ። ግዜ ወርቂ እዩ። ምስ ሓለፈ ኣይምለስን እዩ። ገዛ ምስ ኣተኹ፣ ገዛ ምስ ኣተኹ መጀመርታ ዕዮ ገዛይ እየ ዝሰርሕ። ዕዮ ገዛይ ከይወዳእኹ ዝኾነ ነገር ፈጺመ ኣይገብርን እየ። እዚ ድማ ንእሽቶ ከለኹ ዘጥረኽዎ ልምዲ እዩ። ጽቡቕ ልምዲ ክህልወካ ጸጋ እዩ። በዚ ምኽንያት እዚ እዮም ኩሎም መምህራነይ ዝፈትዉኒ። ሓላፍነትካ ምፍላጥ ጽቡቕ እዩ። ሓላፍነትካ ምፍላጥ ጽቡቕ እዩ። ኣነ ዕዮ ገዛ ምስ ወዳእኹ ነደይ መግቢ ምስራሕ እሕግዛ እየ። መግቢ ምስራሕ እሕግዛ እየ። ንኣብነት፣ ሽጉርቲ እቐርፍ፣ ስጋ እመትር፣ ሓምሊ እቕርድድ፣ ኣቑሑት እሓጽብ፣ ገዛ የጽሪ፣ ክዳውንቲ እሓጽብ። ኣነ ናይ ብሓቂ ሓላፍነታዊት ሰብ እየ። ኣነ ናይ ብሓቂ ሓላፍነታዊት ሰብ እየ። ደሓር ስርሐይ ምስ ወዳእኹ፣ መጽሓፍ የንብብ። ምንባብ ኣዝየ እፈቱ እየ። ምንባብ ኣዝየ እፈቱ እየ። ምንባብ ህይወተይ እዩ። ካልእ መሓዛ የብለይን። ልዕሊ ኩሉ፣ ልዕሊ ኩሉ ድማ ኣቦይን ኣደይን ምኽባር እፈቱ እየ። ኣቦይን ኣደይን ምኽባር እፈቱ እየ። ሰብ ንነብሱ ጥራሕ ኣይኮነን ዝነብር። ኣነ ኣብ ምትሕግጋዝን ምትሕልላይን ኣበርቲዐ እኣምን እየ። ልዕሊ ኩሉ ድማ ኣቦይን ኣደይን ምኽባር እፈቱ እየ። ሰብ ንነብሱ ጥራሕ ኣይኮነን ዝነብር። ኣነ ኣብ ምትሕግጋዝን ምትሕልላይን ኣበርቲዐ እኣምን እየ። ጠጥዑሙ ሰሰናዩ ንዓኻትኩም። Thank you for watching. See you in the next video.